በስመ አብ ወወልድ ወመንፈስ ቅዱስ አሃዱ አምላክ ኖ ተቀደሱ በብርሃኑ ተመላለሱ ኖ ተቀደሱ በብርሃኑ ተመላለሱ ኖ ተቀደሱ በብርሃኑ ተመላለሱ ኖ ተቀደሱ በብርሃኑ ተመላለሱ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በመጀመርታ አጥንታውነቱ ተማሊ አብህላውነቱ ሎሚ አብቀጻልነቱ ድማ ጽባሕ ዘይባሃለሉ ልዑል ህያው እግዚአብሔር አምላኽና ዝኸበረን ዝተመስገነን ይኹን። ብክርስቶስ ክርስቲያን ብወልድ ውርዳን ብሃፍትን ጸጋን ናይ መንፈስ ቅዱስ መንፈሳውያን ዝተሰምኹም ስድራ ቤት እግዚአብሔር ከመይ ውዒልኩም ከመይ ኣለኹም ከመይ ቀኒኹም ኣሜን። ልዑለ ባህሪ ፈጣሪና ቅዱስ እግዚአብሔር በአና ብለኹማት ባረቱ ዝኸበረን ዝተመስገነን ይኹን። ሎሚ ከም ፍቓድ እግዚኣብሔር እኒ 2-3 ክፋል እንመሃረሉ ነገረ ድሕነት ዝብል ክኸውን እዩ። ቅዱስ እግዚኣብሔር ኣምላኽና ንቅዱሳን ሊቃውንቲ ንቅዱሳን ኣቦታትና ምስጢሮን ጥበቡን ዝገልፀሎም ዝነበረ ንዓይን ዓኻትኩን ኣብ መንጎና ተረኺቡ ምስጢሮን ጥበቡን ክገልፀልና ቅዱስ ፍቓድ ይኹነልና። ኣብዚ ነገረ ድሕነት ዝብሉ ዝብል ኣርእስቲ ክንመሃር ንከለና 3-5 ዝኾኑ ባእታታት ከህልውና እዩ። እቲ ቀዳማይ ኣብ ነገረ ድሕነት እንሪኦ ንናይ ስሕተት ኣዳም ተሓጣቲ መን እዩ ዝብል ክኸውን እዩ። ካብ ካልኣይ ድማ ውድቀት ኣዳም ክንብል ከለና እንታይ ማለት ና ኢና። ከም ሳልሳይ ድማ ንኣዳም ዘድልዮ መን እዩ። ከም ራብዓይ ድማ እግዚኣብሄር ንምንታይ ሰብ ኮይኑ። ከም ሓምሻይ ድማ እግዚኣብሄር ንሰብ ከመይ ገይሩ ኣድሒንዎ። ከም ሻድሻይ ድማ እግዚኣብሄር ሰብ ኮነ ክበሃል ከሎ ከመይ ማለት እዩ። ከም ሻውዓይ ድማ ኣብ ነገረ ድሕነት ናይ ወዲ ሰብ ታራ እንታይ እዩ። ኣብ መወዳእታ ድማ ብተወሳኺ ኣብ ነገረ ድሕነት ናይ ቅድስተ ቅዱሳን ድንግል ማርያም ታራ እንታይ ከም ዝኾነ ክንመሃሃር ኢና ማለት እዩ። እግዚኣብሔር ኣምላኽ ብሰላም ኣጀሚሩ ሰላም ክፈፅመና ምስጢሩን ጥበቡን ክገልፀልና ንመሃረ ድማ ፅላት ልቦናን ኣሕዲሩ ሰናይ ፍረ ክንፈርየሉ ቅዱስ ፍቓድ ይኹነልና። ነገረ ድሕነት ክንብል ከለና ማለት ኣብ 2 ነገር ተጠሚር ይርከብ። ነገር ድሕነትካ ይብል ማለት ነገር ዝብል ቃል ብናይ ቅዱስ ቤተክርስትያንና ኣገላልፃ ንናይ ሓደ ትምህርቲ ዕላማ ከም መግለፂ ኮይኑ የገልግል ማለት እዩ። ንኣብነት ነገረ ማርያም ክንብል ከለና ብዛዕባ ናይ ቅድስተ ቅዱሳን ድንግል ማርያም ብእግዚኣብሄር ማለት እግዚኣብሄር ንሰብ ብሰብ ዝተገልፀላ ኩሉ እንመሃረሉ ትምህርቲ ማለት እዩ። በዚ ድማ ነገረ ድሕነት ንብል ማለት። ስለዚ ነገረ ድሕነት ክንብል ከለና ድሕነት ብናይ ቅዱስ ቤተክርስትያንና ትምህርቲ ድሕነት ማለት ካብ ሓጢያት ተፈዊስካ ወራሲ ናይ እግዚኣብሔር መንግስቲ ምዃን እዩ። ንሱ ከዓ ንህዝቡ ካብ ሓጢያቶም ከድሕኖም እዩ እሞ ስሙ ኢየሱስ ክትብለ ኢኸ ይብል ወንጌላዊ ቅዱስ ማቴዎስ ኣብ ምዕራፍ 1:21 ዝፀሓፎ ህያው ቃል እዩ። ንናይ ነገረ ድሕነት ትምህርቲ ብሓደ ወገን ብኣቦና ኣዳም ካብ ዝወደቆ ናይ ሓጢኣት ሞት ወፂኡ ከመይ ኢሉ ድሒኑ ዝብል ክኸውን ከሎ፣ በቲ ካልኣይ ወገን ድማ ንሕና ደቂ ኣዳም ከመይ ኢልና ንድሕን ዝብል ነጥብታት እንሪኤሉ ትምህርቲ እዩ። ነገረ ድሕነት መበገሲኡ ጉዳይ ውድቀት ኣዳም እዩ። ምክንያቱ ሓጢኣት ሰሪሑ ምእንቲ ክድሕን ቃል ኪዳን ዝኣተወሉ ንናይ መጀመርታ ሰብ ነቦና ኣዳም ስለ ዝኾነ። ስለዚ ኣዋራድቀ ኣዳም ክንብል ከለና እግዚኣብሄር ኣምላኽ በተን 5 መዓልቲ ንዓለም ብስነ ፍጥረት ኣጊፁ ድሕሪ ምድላው ኣብ 6 መዓልቲ ግና ሓደ ዓብዪ ሓድሽ ፍጥረት ስለ ዝኾነ ሰብ ፈጠረ ማለት እዩ። ስለዚ ናይ ቤተ ክርስትያንና ሊቃውንቲ ብዛዕባ እዚ ጉዳይ እዚ ክገልፅ እንከለዉ ሓደ ህያዋይ ሰብ ጋሻ ክዕድም እንከሎ ኣቐዲሙ ኣብ ቤቱ መብልዕን መስተን ካልእ ነገርን እውን ከም ዘዳሉ እግዚኣብሄር እውን ኣቐዲሙ ዘተስፈዎ ወይ ድማ ዘስተንፍሶ ኣየር
ዘስተዮ ማይ ዘብልዑ መግቢ ንዝነብረላ ገነት ከምኡውን ንኣንኩሮን ንተዘኩሮን ዝኾኑ ኩሎም ድሕሪ ምድላው ናይ ኣቦና ኣዳም ፈጠሮ ማለት እዩ። ኣዳም ዝተፈጥረ ብናፅነት ናይዚ ዓለም ገዛኢ ኮይኑ ምእንቲ ክነብር እዩ። ኣዳም ብኣርኣያን ብኣምሳልን እግዚኣብሔር ዝተፈጥረ እንኮ ፍጥረት እዩ። ከም መልክዕናን ከም ምስልናን ሰብ ንፍጠር። ንዓሳን ንባሕርን ንዓዋፍ ሰማይን ንእንስሳ ዘቤትን ንብዘላ ምድርን ኣብ ምድሪ ለመም ንዝብሉን ኩሉ ለመምታ ይግዝኡ በለ ይብል ኦሪት ዘፍጥረት 1:26። እግዚኣብሔር ንኣዳም ዘለዎ ፍቕሪ ብስነ ፍጥረት ኣኽቢሩ ኣልዒሉ ብኣርኣዩን ብኣምሳልዩን ብምፍጣሩ ካብኡ ንታሕቲ ትሕትኡ ገይሩ ንዝሃቦ ናይ ገዛእነት ስልጣን ተፈሊጡ እዩ ማለት እዩ። ኣብዚ ክላዓል ዝግብኦ ሕተ እንድሕራሉ ዕፀ በለስ ንምንታይ ተፈጢራ ኢና ክንብል ኣዳም ኣብ እግዚኣብሔር ዘለዎ ፍቕሪ ምእንቲ ክግለፅ እዩ። ሓደ ሓደ ሰባት ዕፀ በለስ እንተዘይትፍጠር ነይራስ ኣዳም ኣይምስሓተን ነይሩ እናበሉ ዘይርውሕ ናይ ቁጥዐ ቁጥዓ ይዛረብ እዮም። ዕፀ በለት ስለ ዝተፈጥረት እግዚኣብሔር ንኣዳም ዘለዎ ፍቕሪ ካብ ምፍጣሩ ክሳብ መግብነቱ ንምንባሩ ዘድልዮ ማለት ኣብ ዘሎ ተገሊፅ እዩ። ናይ ኣዳም ፍቕሪ ዝፍለጥ ድማ ናይ ፈጣሪ ሕግን ትእዛዛትን ብምኽባር እዩ። ጎይታናን መድሓኒናን ኢየሱስ ክርስቶስ ክብሩ ንስም ይኹን እቲ ንትእዛዛተይ ተቐቢሉ ዝሕልዎ ንሱ ዘፍቅረኒ ኢሉ ነይሩ ዮሃንስ ወንጌል ምዕራፍ 14:21 ብምባል ከም ዘስተምሃረና ፍቕሪ እግዚኣብሔር ብምባል ክልተ ነገራት የድልየና። እቲ ሓደ ትእዛዝ እግዚኣብሔር ዘለዎ እዩ። እቲ ካልኣይ ከዓ እቲ ዝሕልዎን ትእዛዝ እግዚኣብሔር ዝሕሉን እዩ። ስለዚ እግዚኣብሔር ናይ ኣዳም ፍቕሪ ምእንቲ ክፍለጥ ትእዛዝ ክህቦ ኣዳም ድማ ክሕሉ ነይርዎ። ከም ምዃኑ ድማ ዕፀ በለስ ናይ ሕጊ ገረብ ኮይና ንኣዳም ተዋህበቶ ማለት እዩ። ካብ ኩሉ ኣብዚ ገነት ዘሎ ብላዕ፣ ነገር ግን ካብዚ ሕማቕን ፅቡቕን እተፍልጥ ገረብ ከይትበልዕ ካብ ኣብ ዝበላዕ ካላ መዓልቲ ሞት ክትመውት ኢኻ ኢሉ ኣብ ኦሪት ዘፍጥረት ምዕራፍ 2:16 ተዛሪቡሎ። እምበኣር ከስ ኣዳም ነዚ ትእዛዝ እዚ ብምኽባር ንሱ ድማ ካብ ክብሩ ከይጎደለ ካብ ፀጉ ከይጎደለ ን7 ዓመት ብምንባሩ ሊቃውንቲ ቅዱስ ቤተክርስትያን ይነግሩናን ይምህሩናን እዮም። እቲ ትእዛዝ እግዚኣብሔር ዝሕሉ እግዚኣብሔር ኣብኡ ይነብር ንሱ እውን ኣብ እግዚኣብሔር ይነብር ተባሂሉ ቀዳማይ ዮሃንስ ምዕራፍ 3:24 ከምዝተባሃለ ኣዳም ኣብ ቤት እግዚኣብሔር፣ እግዚኣብሔር ድማ ኣብ ልቦና ኣዳም ነበሩ ማለት እዩ። እቲ ካልኣይ ዕፀ በለስ ንምንታይ ተፈጢራ እንድሕርና ፍጡር ምዃኑ እንቲ ክፍለጥ እዩ። ዲያብሎስ ፍጡር ምዃኑ ረሲዑ ፈጣሪ እየ ኢሉ ብትዕቢት ወደቐ። በዚ እምበኣር እግዚኣብሔር ንኣዳም ፍጡር ምዃኑ ፈጣሪ ከም ዘለዎ እተረድእ ምልክት ናይ ተገዛእነት ሃቦ። እዚኣ ድማ ዕፀ በለስ ነይራ ማለት እዩ። ወሃቢ ትእዛዝ ከም ዘለዎ ንሱ ድማ ተቐባሊ ትእዛዝ ምዃኑ ንኽፍለጥ ማለት እዩ። ንኩሉ ግዛእ እንተተባሃለ እኳ ኣብ ትሕትኡ ኩሉ ዘግዝኣሉ ግን እግዚኣብሔር ምዃኑ ግበር ኣይትግበር ብዝብል ትእዛዝ ተፈልጠ ማለት እዩ። እቲ ከም ሳልሳይ ዕፀ በለስ ንምንታይ ተፈጢራ እንድሕርልና ናፃ ፍቓዱ ምእንቲ ክገልፅ እዩ። ናይ ሰብ ማለት ናይ ሓደ ሰብ ናፃ ፍቓዱ ዝፍለጥ ናይ ምምራፅ መሰል ምስዝህሉ እዩ። እንተዘይ ኮይኑ ግን መብርሒ ድኣ እምበር ናፃ ፍቓድ ኣይኮነን። እግዚኣብሔር ንኣዳም ኣብ ገነት ካብ ዘሎ ኩሉ ብላዕ፣ ነገር ግን ካብታ ሕማቕን ፅቡቕን እተፍልጥ ገረብ ኣይትብላዕ፣ ካብኣ ብምብላዕካ መዓልቲ ግና ሞት ክትመውት ኢኻ ኢሉ ኣብ ኦሪት ዘፍጥረት 2:2:17 ዛሪብሎ። ንኣዳም ክልተ ምርጫ እይተዋሂቡ፣ ዝበልዓ ካልእ ገረብን ክበልዓ ዘይተፈቅደትሉ ዕፀ በለስን። ካብ ካልኦት ኣግራብ እንተበሊዑ ብሂወት ክነብር፣ ካብ ዕፀ በለስ እንተበሊዑ ግና ይመውት። ማይን ሓውን ኣብ ቅድሚኡ ቀሪቡሉ ናብ ዝደለየ ኢሉካ ናይ ምስዳድ ግና ናይ ኣዳም ምርጫ ነይሩ ማለት እዩ። ተመልከቱ ሞ ሎሚ ኣብ ቅድሜና ሂወትን በረኸትን ሞትን ጥፋእትን ኣቐሚጠልካ ኣለዉ። ብሂወት ምእንቲ ክትነብርን ክትበዝሕን ኣብታ ክትወርሳ ዝግባኣካ ምድሪ
እግዚአብሔር አምላካ ምእንቲ ከኽብረካን ንእግዚአብሔር አምላካ ምእንቲ ከተፍቁረን ብመንገድኻ ምእንቲ ክትከይድን ትእዛዛቱን ሕግታቱን ፍርድታቱን ምእንቲ ክንሕሉ ኣነ ሎሚ እእዝዘካ ኣለኹ ኢሉ ተዛሪብና ኣሎ። ልብኻ ንድሕሪት እንተተመልሶ እሞ ምእዛዝ እንተኣብኻ ንኻልኦት ኣማልኽቲ እንተሰገድካን እንተኣምለኽካን ግና ብርግፅ ከምትጠፍእ ሎሚ ነግረካ ኣለኹ ኢሉ ኦሪት ዘዳግም ምዕራፍ 30 ቁፅሪ 15 ክሳብ 18 ገሊፅልና ኣሎ። ሎሚ ህወትን በረኸትን ሞትን ጥፍኣትን ኣብ ቅድሚኻ ንቢረልኩም ኣለኹ ከም ዘለኹ ኣነ ሎሚ ሰማይን ምድርን ኣባኻ ከም ዝምስክሩ ክገብር እየ። እግዚኣብሔር ኣምላኽ ህወትካን ንውሓት ዘመንን ዕድሜኻን ዝህብ ስለ ዝኾነ ንእግዚኣብሔር ኣምላኽካ ከተፍቁሮን ንቓሉ ክትሰምዕን ምረፅ ይብል ኣቦና ሊቀ ነቢያት ሙሴ ኣብቶም ናይ ሓሙሽተ ናይ ኦሪት መፅሓፍቲ ኦሪት ዘዳግም ኣብ ምዕራፍ 30 ቁፅሪ 19 ክሳብ ቁፅሪ 20 ዘሎ ባርከስ ዕፀ በለስ በዞም ሰለስተ ምክንያታት ደኣ እምበር ንኣዳም ንምስሓት ኢላ ዝተፈጥረት ከም ዘይኮነት ክንፈልጥ ይግባአና። እግዚኣብሔር ንኣዳም ምእንቲ ከስሕት ሓሊፉ ኣይሃቦን ግና ኸ መኸሮን መሃሮ እንዳኣ እምበር ምክንያቱ ምፍጣር ናይ ዕፀ በለስ እንተዘይነግሮ ነይሩ ኣዳም ብዘይምፍላጥ እዩ ስሒቱ ምበልና ነርና። ኣዳም ፈትዩ ብፍቓዱ እግዚኣብሔር ከገልግልን ንትእዛዛቱ ድማ ክግዛእን እግዚኣብሔር ፍቓድ ንክህቦ ምእንቲ ዕፀ በለስ እንተዘይፈጥረሉ ነይሩ ፈትዩ ፈቒዱ መሪፁ ምእዛዙ ኣይንፈለጠን ነርና ማለት እዩ። ንኣብነት እስከ ንውሰድ ሓደ ኣቦ ደቁ ሓያላት ኮይኖም ምእንቲ ክረኣይሉ ስጋ ጥራይ ክበልዑ ይደሊ ማለት እዩ። ካብ ክልቲኦም ደቁ ሓደ ሕማም ከብዲ ስለዝሓዞ ብዘይካ ስጋ ካልእ ክሰምዖ ብዘይምኽኣሉ ስጋ ጥራይ ይበልዕ ነበረ ይበል። እቲ ካልኣይ ወዲ ግና ኣትክልቲ ብጣዕሚ ይፈቱ ነይሩ ግን ከ ካብኡ ስጋ ምብላዕ ዝፈቱ ምዃኑ ፈለጠ ማለት እዩ። በዚ ድማ ስጋ ክበልዕ ጀመረ እሞ ካብዞም ክልተ ደቁ ነቦ ዝሐጎሰስ መን እዩ? እቲ ናይ መጀመርታ ወዲ ስጋ ዝበልዐ ኣማራፂ ስለ ዝሰኣነ እዩ። እቲ ካልኣይ ወዲ ግና ካብ ድልየቱ ድልየት ኣብኡ ካብ ፍቓዱ ድማ ፍቓድ ኣብኡ መሪፁ እዩ ፈቒዱ ዝገደፈ ማለት እዩ። ስለዚ ኣዳም እውን ከምኡ እዩ። ዕፀ በለስ እንተዘይትነብር ንናይ እግዚኣብሔር ፍቓድ ንምፍፃሙ ኣይምፈለጠን ነይሩ ማለት እዩ። ካልእ ኣብዚ ክንሓቶ ዝግባአና ነገር እንተልዩ ናይ ኣዳም ስሕተት ተሓታቲ መን እዩ ዝብል። እቲ ቀዳማይ ዕፀ በለስ ድያ ማለት ዕፀ በለስ ብገዛ ርእሳ ዝኾነ ነገር ክትገብር ትኽእል ተኽሊ ኣይኮነትን። ናብ ኣዳም መፅያ እውን ብልዓና ይበለቶን። ከምኡ ውን ዕፀ በለስ ኣብ ልዕሊ ሞት ዘምፀት መርዛም ተኽሊ ስለ ዝኾነት ኣይኮነትን። ዕፀ በለስ ልዕል ኢልና ክትገልፆ ከም ዝፀናሐና ከም ዝረኣናያ ንናይ ምልክት ገረብ እያ። ምእዛዝን ዘይምእዛዝን እትገልፅ ገረብ እያ። ኣዳም ዕፀ በለስ እንተበሊዕካ ክትመውት ኢኻ ትእዛዛተይ በሊዕካ ግና ትእዛዛተይ በሊዕካ ግና ብሂወት ክትነብር ኢኻ ተባሂሉ እዩ ማለት። ስለዚ ህወት ወይ ሞት ናይ ምምራፅ ዕድል ተዋሂብዎ እዩ። ኣዳም ግና ንሞት መሪፁ ዕፀ በለስ በልዐ ማለት ንክመውት በዓሉ ዳኣ እምበር ማንም ዝወሰነሉ የለን። ስለዚ ዕፀ በለስ ተሓታቲት ኣይኮነትን። መን ዳኣ ዲያብሎስ ኣንታ ንጉስ ባቢሎን ብሩህ ኮኸብ ፅባሕ ከመኢልካ ካብ ሰማይ ወደቕካ ንስኻ ብልብኻ ናብ ሰማይ ክድይብ ንዝፋነይ ድማ ልዕሊ ከዋኸብቲ ኣምላኽ ልዕል ልዕል ከብለየ ኣብ ልዕሊ ደመናታት ክድይብ ነቲ ኣዝዩ ልዕል ክመስለየ በልካ ይብል ትንቢተ ኢሳያስ ምዕራፍ 14 ካብ ፍቕዲ 12 ክሳብ 14 ኣብ ሰማይ ውግእ ኮነ ሚካኤልን መላእኽቱን ነቲ ገበል ተዋግእዎ እቲ ገበልን መላእኽቱን ድማ ተዋግእዎም ግና ኸ ኣይከኣልዎምን ካብኡ ንድሓር እውን ኣብ ሰማይ ኣይተረኽበሎምን እቲ ኣብ ሰማይ ዝነበረ ቦታም ኣጥፉ እቲ ንምዘሎ ዓለም ዘስሓታ ዘሎ ዓብዪ ገበል ተደርበየ ንሱ እቲ ዲያብሎስ ወይ ሰይጣን ዝበሃል ናይ ጥንቲ ተመን እዩ ናብ ምድሪ ተደርበየ ኢሉ ቅዱስ ዮሃንስ ኣብ ራእዩ ምዕራፍ 12 ካብ 7 ክሳብ 10 ገሊፅዎ ኣሎ። ሰይጣን ገዛ ርእሱ
كمتي عمزايتي مس عمزايتي تقاجو حاو خمزة مسة سيطان دما تعبيتن حاسوتن كاب غزارو سوامنشيو غزارو سوات فهمالتي بزرما ديابلوس ننسانو كبري نحناون كنسونو دليا مالتي سلزوغنا دما ناب هيوان مسامو كفو مخري مخرا نغزي عبير حساو غيرو أغرب الله هيوان دما كاب عز أبلس كنتيوا بلعث مالتي سلازي كندي تحتاتي ديابلوس كبهال ديو أيكونن ديابلوس نهيوان كفو مخري مخرا مالت عز أبلس انت دا بليعهم أملاح كتكونيهم بلا نهيوان بزعب عز أبلس زملكت زيا قال ايت تمرتيو اتناي مجمرت عز ابلس انت بالعهم كتموتيهم ايرو اغزابير زناغرامي ات قال ايدما عز ابلس مستولعو املح كتكون يغميلو شيطان زمافراي اغزابير امن املح مخانو ودسب كفولتو كيليو نشوعات عمت موت كيراي منبارو نغرغنا نايدابلس قال مسمعو نغزابير حساو غيرو مسغرو بلم تقبلوا عدامن هيوانن فاتيم وسيرم حق اغزابير تحسن بمخات بدياولس تمرحو دياولس ايدم حزو اي كان تولمون قريصون اي خلصمون غناغه مخرم دا اما زازين كان اي موسان ني عدامن هيوانن سراحي نيرو دياولس مخنيات سحتت دا انبر نناي مقداد مالت مقداد سلطان يولن مالت قدس يعقوب املوتو اغزابير تغزوو نديابلس غنا تصاررو نسو دما كبخاتكم كحدمي ناملح قربو نسون قربكم يبل قدس يعقوب امعراف 4 قطر 8 نديابلس ناي مقوام سلطان نيرومي نساتم غنا غبامن سلطانمن يحليفم هابو بزرما ني ادمن ني حيوانن سحتت ديابلس تحتاتي ايكونن تحتاتي بعلو ود سبي بزير ما هيوان بتمن نزم مخنياتو مخنيات اغزابير زي تقبلا مالتي ودكات ادم كنبل كلنا انتهي مالتي ندحلنا ادم وديقو كنبل كلنا صبو تغفيفو بحاريو دخيمو مالتي يتقدم اي صبو تغفيفو ندحلنا عراق كونا مالتي نا ادمن هيوان ناي صقا لبس نيروومي عصبلس بلعم توزازو مس افروسو مسعرقنا عرقانا مكونو ننهي كنت يوم عند تخفتهم نساتهم دماء تروحهم مخانهم فلوتو تحافها فورو دماء مالت وريزا فترات معرف سلسة قدر شوعاته كم قال اي سقو ام تقففو هنو بالكلنا عراق ام كونو هنو بالكلنا كم قال اي دماء حايلو ساانه مالت فقاد نفسي قبل علي فقاد سقال زنابرا حايلو ساانه مالت ودسب نمولعو بزيت عامي نعيني بزمارف تباب نسناي مسيلو بزر نقر وريزا فترات معرف سلسة قدرش نشاء تسعرة مالتي ساب ننساساتات كمسل بفقاد سقا تسعرة مالتي ساب قنا كبرو مكنسو كبرو قنا ايفالتن كامز طفو انساساتات مسالة مالتي ننساساتات سمزوز ايه زنورا عدام قابتهم سمزوز عالم انساساتات فرحة مالتي كابك زيائر عملاقو هادمي نفقر دمتو زاد مصالو حيل ساعاني حتى اسلاز غنى دما كيس ساردا هادما مالت مسحفة من سالي معرف عسران شمونتن قطر عادة نخفاءات سبات اتزوفر هو يموز اميلو من سالي معرف عسرتك قطر عسران اربعتني قلز اتكام سالساي نيا قدام تسقا تقفة عراقو خنى حيل ساعانا خنو الكلنا كومو دما قاشا خنى اينا نبل وراسنا ايقنة نعلم قويتا زنبرة ودساب رستو سينو قاشا خنى نرستو عزيو بانا خنى بزر ما ابولي كيران نزنور عبو اقايشينا زولو فرعون ياكوب عدم زمانكا كندي عامتيو الى حاتتمو ياكوب دما نفرعون نايقشنات زماني ميتن سالسان عامتيو بوليبل وريزا فترات معرافة 40 شوعاتن قصر شمانتي انا ابز مدري مساعتنيان كما ابوتاتي دما قاشايلو لباملاح قدس داويت ام مزمرو مزمر سالسان شعاتن قصر عسر تغل تغليس النالو كم قال اي نطبي قدام اتقدامي صبو تقفن دحريلنا اتخال اي دما بحري دخمي سلام وسعاني بحري دخمان وكلنا سلام وسعاني مالتي قدام سلام او كينو يتفتيرو حق مستحاسقنا
ሰላሙ ሰአነ ተጨነቀ ፈረሀ በዝድማ ተሓበአ ማለት ሓጥ ብሰላም ክነብር ስለዘይከኣሎ ምሕቢ እደለየ ማለት እዩ። ከም ካልኣይ ድማ ናፅነቱ ሰአነ ኣዳም ብናፅነት ዝነብር ናፃ ፍጡር እዩ ነይሩ። ሂወት ኮነ ሞት ናይ ምምራፅ መሰል ነይሩ ወዩ። ሕጂ ግና ንሞት መሪፁ ብማእሰርቲ ሞት ተተሓዘ ማለት እዩ። ሞት ኣብ ልዕሊኡ ሰልጠነ ናይ ሞት ባርያ ድማ ኮነ ማለት እዩ። ካብ ኣዳም ክሳብ ሙሴ ሞት ነገሰ ኢሉ ቅዱስ ጳውሎስ ናብ ሰብ ሮሜ ኣብ ምዕራፍ 5 ቁፅሪ 14 ከም ዝገለፀ ማለት እዩ። ኣዳም ንጉስ ምዃን ተሪፉ ባርያ ኮነ ንብል ማለት እዩ። ካልእ እውን ህያውነቱ ሰኣነ ማለት እዩ። ኣዳም ህያው ኮይኑ ክነብር ኢኻ ክነብር እኳ እንተተፈጥረ ግና ኸ ብገዛ ፍቓዱ ንሞት ብምዕዳሙ መዋት ኮነ ማለት እዩ። ከም እንስሳታት ድማ ምማትን ምብስባስን ግድም ኮነ ማለት እዩ። ፍቓዱ ከም ዝፍፀመሉ ከም ዲያብሎስ እውን ናብ ሲኦል ብምውራት ተቐበለ ማለት እዩ። እቲ ዝሰውኦ ዝነበረ መስዋዕቲ እውን መስዋዕቲ ህይወት ዘምፅን ሞት ዘስዕሮን ናይ እንስሳታት መስዋዕትን ኮነ ማለት እዩ። ትካልእ ንእግዚኣብሔር ምምሳል እውን ሰኣነ ኣነ ኣማልኽቲ ኢኹም ኩልኻትኩም ውሉድ ትልዕል ኢኹም ግና ኸ ሰብ ክትሞቱ ከም ሓደ ካብቶም መሳፍንቲ እውን ክትወድቂ ኢኹም ይብል መዝሙር ዳዊት መዝሙር 82 ቁፅሪ 6 ሰብ ብፀጋ ኣምላኽ ነበረ ግና ኸ ከም ዲያብሎስ ብምውዳቑ እግዚኣብሔር ናይ ምምሳል ክብሪ ሰኣነ ማለት እዩ። ካልእ ኣዳም በዓል ዕዳይ ኮይኑ ኣዳም ብባህርኡ ናፃ ሰብ እዩ ነይሩ ከም ዝበልናዮ ሕጂ ግና ብገዛ ኢሉ ዕዳም ፀሞ ሞት ዝኣክል ዕዳ ተሸከመ ደጊሞን ዕዳ ክኸፍል ኣይከኣለን ማለት እዩ። ከም ካልእ እውን ንገነት ሰኣነ ማለት እዩ። ኣዳም ዝነበረቶ ርስቲ ብምስኣን ተባረረ ገነት ተዓፅወት ስደተኛ ድማ ኮነ ማለት እዩ። እግዚኣብሔር ናይ ህያውያን እምበር ናይ ምዉታን ኣምላኽ ኣይኮነን ማቴዎስ ወንጌል ምዕራፍ 22 ቁፅሪ 32 ኣዳምን ሄዋንን ግና ሞት ተሸከሙ። ስለዚ ድማ ምስ ኣምላኽ ህያዋን ምስ እግዚኣብሔር ዝነበሮም ርክብ ተቋረፀ ማለት እዩ። ካልእ ንኣዳም ዘድልዮ መን እዩ? ነቢይ ድዩ? መልኣኽ ድዩ? ዋላስ ካልእ ፍጡር ወይስ ኣምላኽ ድዩ ኢልና ክንርኢ ኢና። ኣቦና ኣዳም ፀጉ ተገፈፈ፣ ዕራቁ ኮይኑ፣ ሓይሊ ሰኣነ፣ ጋሻ ኮይኑ እዩ፣ ባህሪኡ እውን ደኺሙ፣ ሰላሙ ሰኣነ፣ ናፅነት ስኢኑ፣ በዓል ዕዳ ኮይኑ፣ ንገነት ስኢኑ። ስለዚ እምበኣርከስ ካብዚ ኩሉ ዕዳ ኣውፂን ሞት ስዒሩ ብሓድሽ ተፈጥሮ ክፈጥሮ ዝኽእል ናብታ ዝመፀላ ርስቲ ዝመልሶ በዓል ፀጋ ክገብሮ ዝኽእል መን እዩ ዝብል ክንቅፅል ኢና። እግዚኣብሔር ኣምላኽ ምስጢሩን ጥበቡን ገሊፁ ስለዘስተምሃረና ስለዝገሰፀና ስለዘለበመና ስለዘፍለጠና ክብርን ምስጋናን ንዕኹኖ። ንኣዳም ዘድልዮ መን እዩ? ነቢይ ድዩ? መልኣኽ ድዩ? ወይስ ካልእ ፍጡር ወይስ ኣምላኽ ድዩ ዝብል ክንርኢ ኢና። ክሳብ ሽዑ ዝፀንሕ እስትንፋስ ክበና ቅዱስ ፍቓድ ይኹነልና። ስብሐት ለእግዚአብሔር ለወላዲቱ ድንግል ለመስቀሉ ክቡር ታኮቶ ወይ ሰባ ስሙ ለእግዚአብሔር አምላክነ ወትሩ ኩሉ ጊዜ ኩሉ ሰዓት አሜን። ነገረ ድሕነት ካልኣይ ክፋል ይቅፅል። ተቀደሱ በብርሃኑ ተመላለሱ ኖ ተቀደሱ በብርሃኑ ተመላለሱ ኑ ተቀደሱ በብርሃኑ ተመላለሱ ኑ ተቀደሱ በብርሃኑ ተመላለሱ